هلو كمان لهم يسمع يمثلني اوكي حزين اواخم زمت اخذ لغند مغنيات بزح سب بسلكي بواتساب ون بستفل عليه ناي مراقبي بلاتفورمز بزعبا انتاي تفطيرو بزعبا خا بددبيت ميديا استزربا زربا ابزي تارجت ميديا زبحالون استزربا زربا انتاي تعلمو قومودي ويس قال سو the audience مبره تتولو صبغيو نزولو سوات بزحات يوم بزي منم مجنان تمالي لو معلتي خاب حدا شي حساب يدويلو فلاي دياسبورا كوميونيتي تግራይውን መቀለ አዲስ አበባ ዘለኹም ቆማ አይነት እንትን ስለዘላ አነ ሱቁታይ መሪጠ ነይረ ብዝኾነ ግን ኩሉ ሰብ ረዲት ክህሎ ነይሩ ካው ዝተፈላለዩ ማሓዝተይ ናይ ሕጊ ሰባት مملؤت فيديو ريدي له خلتي اب تارجت ميدياون او ددبيت ميدياون تمحلالفنا اجملكت مسو حزو شو خصمه فرت قال عينت ነገር ون نيرو حسو انتاي خم زغبر بعلي سلا زفلط صقم يبلون ناب خصون زقنع خون خمي مثلا زغورو ግን قدمي خص ግን አረጋይ ዝተዛረቦም ዘረባታት ናይ ሕወሓት ተልእኾዲ ኣይኮነን ቨሪፋይ ክገብር ኣለኒ ሕወሓት ምክንያቱ አረጋይ ክዛረብ ከሎ ከም ንሕና ከም ውድብና እናበለ ይዛረብ ስለዚ አረጋይ ዝተዛረቦ ዘረባ ካብ ቤት ጽሕፈት ሕወሓት ዝተውሃቦ ተልእኾዲ ኣይኮነን ውድብ ሕወሓት ኣብዚ መግለፂ ክትበለዋ ማለት እዩ ዋላ ኣብቲ ፒኤልኤፍ ኦፊሻል ይኹን وغالا بناي بعلا من قدي بزعبة تقول كسب زلوا قوام لإخاتوريا أيلا أخاتون متصمدو تتحيزو خالسبزي اللودي ويسيلن خابا يمتي وزارب زلو زبل كاو حوحات دو طبيا نقر اللاني حوحات مرسي نختوين نون ناي شوعات معالتي عدمه هيباللخو أنا ناي شوعات معالتي جيزي هيباللخو أو اشتشوعات معالتي سبزي عين فلطون أولنا يكونن كبعلول تزارو زبل ملست هاليوا سو تقدي لو حقي زمرح مالتي أي أولنا أيو ناتنا قوامي تزاريو تيلا حوحات أنا بقطتا نحوحات يدقفن أي قوم من زول زنوركو بقطتا نحوحات متكلاس خجمري أجينست PLF قال سي خجمري قلع زخونه قالس مالتي أجينست حوحات قال سي قلع زخونه قالسي مالتي حوحات كساب حز موصم جيجاتات بالتودبه بالسلطنه بمرداتا خقالو سوئي انصار حوحات تسلفو كلهم سلاماويان حيلتات ناي بوليتيكا ودابتات ولقا سبات ليقان لاب حدا ودابه مصيوم ህዝቦም ዘድሕኑሉ ዘሳግርሉ ናይ ቃልሲ ፕላትፎርሙን ክጅምር የብዕል ማለት እዩ እዚኣ ከዓ ትጅምር ኣብ ትግራይ ኣብ ባይተ ዓደይ ኮይነ ክጅምር ኣየ ማለት እዩ ስለዚ ኣብ ውሽጢ 7 መዓልቲ አረጋይ ዝተባሃለ ሰብ ኣባልና እዩ ንሕና ዝበልናዮ ብዛዕባ ብርሃነ ዝተዛረቦ ኣብ ደደቢት ሚድያን ኣብ ታርጌት ሚድያን ንጽምዶውን ብዝምልከት ኣባል ጽምዶ እዩ አረጋይ ጽምዶ ብዝምልከትውን ዝተዛረቦ ዘረባ ቅዋም ሕወሓት እዩ انتيلا خقاله سايب تزولكم زلكم مال انت زيلا ግን እዩ ወይ ከዓ ናትና ይኮነን እንፈልጦን ዝውል ቀሰብዚ ስቁለ ልዕሉ ይዛረብ ዘሎ እንተይላ ግን እቲ ጉዳይ ላብ ሕጊ ይኸይድ ማለት እዩ ስለዚህ ብዚያ ይኸይድ ታقዋመይ ንዚያ ብዝኾነ አረጋይ ክዛረብ ከሎ ኣብ ደደቢት ሚድያ ሪኢኹም ወተኮይንኩም የንብብ ነይሩ ተጻሒፉ ተዋሃው ስክሪፕት ላምበበ እዩ ይዛረብ ነይሩ
اوف كورس كاميرامان خابزين لعلي قريصو تتيبل يرن ግን የንብብ ይነሩ ህዝቡን ደግምኩም ክትሪዎ አለኩ ሶ በደንብ ክራፍት ተገይሩ ልምምድ ወሲዱ ዚን ኢልካል ብርሃነ አጸልሞ ካራክተር አሳሲኔሽን አብልዕሊኡ ፈጽም ተባሃይሉ በደንብ ተነጊርዎ ተዳልዩ ጊዜ ወሲዱ ዝተዛረወ ዘረባዩ ናይ ባዕሉ ይኮነን አረጋይ ተዘረባ በሙሉ ተዛረወ ናይ ባዕሉ ይኮነን ብጽሑፍ ይተዋሂቡ ለሃው አካላቱን ይፈልጥ ክልተ ሰባት ይወሞ ካውድ ቤት ጽሕፈት ህወሓት ክልተ ሰባት ሓደ ስራሕ ፈጻምን ሓደ ካድረና ቤት ጽሕፈት ህወሓት ውሽጥ ልሰርሕ ብፍላይ ከዓ ቲፒኤልኤፍ ኦፊሻል ልሰርሕ ማለት እዩ ካብዚኦም ወፃኻ ኣብ ደገ ሓደ ጌታቸው ጥጃ ዝተባሃለን ምስኦም ጥቡቕ ርክብ ዘለዎ ፕላስ ንግዚኡ ሽሞይ ጽውዕን ግን ናይ ሕግ በዓል ሞያየ ገለገለ ኣብ ጾሮና ሆስፒታል ዘረፍኩየ ገለ እናበለ ፍቀዱ ሚዲያ ዝዛረብ ሓደውን ኣሎ እዚኦም በደንብ ትሬን ገይረሞ አረጋይውን ኣብ ደደቢት ሚዲያ ኣብ ታርጌት ሚዲያ ምስተዛረበ ምሸት ኣብ ዝኾነ ዳመስተ ተራኺቦም ለአረጋይ ረኺቦም ዓሽ ሰሪሕኻያ ሰብኣይ ክብሉ ተራእዮም ኣለዉ ስለዚ እዚ ጉዳይ ናይ አረጋይ ከም ዘይኮነ ይፍለጥ ማለት እዩ ሶ ተናይ አረጋይ ጉዳይ ናይ ህወሓት መግለጽ ትውስና ትመግለጽ ናይ ግድን ብጽሑፍ ወይ በሚዲያ ኸውን ይውድን ለአይ ጸውዕም ከዘራሩን ኣለዎም ለአይ ጸውዕም ከዘራሩን ኣለዎም አረጋይ ንሕና ኢና ልኢኽናዮ ልዕሌኻ ዋፊርናዮ ወይ ክውል ኣለዎም ወይ ኣይንፈልጦን ሰብዚ ብናይ ባዕሉ መገዲ እዩ ክውል ኣለዎም ክልቲአን የኺዳን እየን ላየ ኣይንፈልጦን እንተኢሎም ናብ ሕጊ ኸይድ እዩ በቶም ብዙሓት ጠበቃታት ዝሓቱን ዘለዎ መሰረት ናብ ሕጊ ኸይድ እዩ መረዳእታ ኩሉ ተታሒዙ ስለ ዘሎ ተን ቪድዮታት ተወሪደየን ስለ ዘለኹ አይ ናትና እዩ ተኢሉ ህወሓት አነ ቃልሲ አጌንስት ህወሓት ይጅምር ቁልዕ ብዝኾነ ቃልሲ ማለት እዩ ቁልዕ ብዝኾነ ቃልሲ ህዝቢ ትግራይ ልምታይ እዩ ከምዚ ኮይኑ ብመሪሕነት ህወሓት ህዝቢ ትግራይ ህዚ ልምታይ ኣብዙ ይርከብ እንታይ እዩ ህዝቢ ትግራይ ገጢምዎ ዘሎ ዝብል ነገር ኩለን እሪ ብእሪ ብመረዳእታ ገይረ ቃልሲ ይጅምር ኣብ ዙርያ ዝዓስሉ ተቃለስቲ ሰላማዊ ቃልሲ ዝገብሩ ሰባት በሙሉ ክዕስል እየ ሓዱሽ ውዳበውን ክፈጥር እየ ስለዚህ ብዚእና ክንከይድ ማለት እዩ ብሓፈሻ ክሳብ ሕዚ ዘሎ ነገር ጽቡቕ ሓበሬታታት ገለ መፂኑ ስለ ዘሎ እናወደብኩ ክኸደ እየ ማለት ሰው ብዚ ትሕዝዎ ኣለኩም ማለት እዩ ናባይ እናደወልኩም እንታይ ተፈጢሩ ገለገለ ስብል ኣብዚ ኣነ ብዛዕባ ጽምዶ ክዛረብ ከለኹ ካብ ዛላምበሳ ሓሊፈ ይፈልጥን ብዛዕባ ዝኾነ ይኹን በዓል ስልጣን ኤርትራ ብኣካል ረኺበ ይፈልጥን ገሌለ እየ ዝዛረብ ኣነ አረጋይ ዝኹላይ ልእከለ ከምዚ ኢልዎ ለብርሃም ካሳ ከምዚ ኢልዎ ለየማነ ገብረ መስቀል ከምዚ ኢልዎ ገለገለ ክብል ከሎ ካበይ ካምፂኻዮ ከይድካ ዲኻ ኮይንካ ኣስመራ ገለገለ ልብል ነገር ብዙሓት ናይ ሌጋል ኢሹስ ስለ ዘለው እሶም ኣብ ዝምልከቶ ኣካል ክግተር ከሎ ክዛረቡ መብርሂ ክህብ ኣለዎ ማለት እዩ እዚ ብቐጥታ ምስ ውዕሊ ፕሪቶሪያ ዝተሓዝዩ ምስ ናይ ጽምዶ ኣካይዳ እውን ዝተሓዝዩ ካብኡ ድማ ብዝሓለፈ ብዘለለ ብምስናተይ ውልቃዊ ድሕነት ዝተሓዝዩ ለኣብነት ልጀነራላት ከምዚ ኢሉ ፀሪፍዎም ኣበይ ኣብ ዳቡና ኢሉ እታ ዳቡና ልተፃረፍ ኩላ ክነግረና እዩ እታ በዓልቲ ቡና እውን ተሓታቲት ትኸውን እያ ልመን ነይሮም መሰኻኽር ከቐርብ እዩ ማለት እዩ ሶ እዚኣ እያ እታ ዘላ ሓቂ ፕሊስ እዚ ፈሊጥኩም ክትፀንሐለኩም ብዙሕ ኣይትሻቐሉ ናባይ እውን ኣይትደውሉ እቲ ጉዳይ ከምዚ እዩ ዘሎ ማለት እዩ ካብዚ ወፃእ ዘሎ ነገር ኩሉ ስቴፕ ባይ ስቴፕ ዝኸይድ እዩ እተካየዳ ርኢኹሞ ተኾይንኩም ፈለማ ኣብ ታርጌት ሚድያ ይወፅዩ ኣረጋይ ካብኡ ብፅባሒትኡ ከዓ ኣብ ደደቢት ሚድያ ወፅዩ ብፅባሒትኡ ከዓ ብርሃነ ናብ ኣዲስ ኣበባ ሃዲሙ ኸይዱ ዝብል ኣብ ኣዲስ ኣበባ ናብ ዝርከቡ ሰባት ቴክስት ገይሮም መሰጅ ኣነ ንኣዲስ ኣበባ ከም ዝኸድኩ ድማ ተገይሩ ናይ ስምረት ደገፍትን ናይ ብልጽግና ደገፍትን ናይ ህወሓት ደገፍትን ማዕረብ ልዕሊ ዘመተ ገይሮም for the first time in the history of Tigrayan politics by the way ናይ ህወሓት ኣክቲቪስታትን ናይ ኣብይ ኣሕመድን ናይ ስምረትን ኣክቲቪስታትን ኣብ ልዕሊ ወፍሪ ክገብሩ ብሓደ ተቀናጅዮም
for the first time بسترئي زقرم amazing تاريخ يجي خوين تمزقيو so campaign يو نايس وفرشم متفاق campaign يو التوادد يو التمرح يو بزحات يوتيوبرات برهانة ديساوة هادي ميلان خزقوان رئينا لنا زيو بزعبا تارجيت ميدياون زي ملكت مالتيو تيليكومونيكيشنن حقن بزي فقدو عقباب conversation now social media مطلحو طرح زي كونس ناي ميديا ethics بزي تختله ملكعو موزعو تحتاتي يقورو ازي بديبلوما التمرقه قولع زي كابينا كوليج خم تمرقن تو كوليج ون وي لايسنسو خحدغلو وي كعا اتو كوليج كعصلو مالتي خصاب كندو يخيد جلوبال كوليج مقاله زركب خصاب كندو خيد يعني سلازي بزي انا خنكيد طعم يا حزينه بايزوي اب تግራይ هزي تايلو ماشيلكم تعبي حمام خوين زلو ናይ ትግራይ ፖለቲካ ብፍላይ ናይ ሕወሓት ፖለቲካ ካብዝ ባላሸዩ ተሓደ ብጣዕሚ ርእስምታት ኮይኑ ዘለውን ብስሩቕ ክሓዊ ኢልካውን ተስፋ ዘቆርፀካ ከባቢነት እዩ ከባቢነት ንህዝቢ ትግራይ ኣይገልፅን ምስ ህዝቢ ትግራይ እውን ዝተሓዘ ኣይኮነን ምስ ፖለቲከኛታት ትግራይን ምስ ፖለቲካ ውድባት ትግራይን ግን ዓርዩ ዝተሓዘ ብፍላይ ምስ ሕወሓት ናይ ሕወሓት ልዕሊ 60% ውድቀት ምስ ከባቢነት ዝተሓዘ ከመ እዩ ገለገለ ልብል ነዊሕ ትንታነ ስለ ዘልዮ ኣብ ሰዓቱ ክመፀ ብፍላይ ከዓ ድሕሪ 5 መዓልቲ ማለት እዩ ናይ ሕወሓት 60% ውድቀት ኣብ ከባቢነት ዝጣሓለ እዩ ሕወሓት ስልጣን ምስ ሓዘ ጥራሕ ዘይኮነስ ስልጣን ከይሓዘውን ብፍላይ ከዓ 1974 ጀሚርካ ክሳብ 78 ብፍላይ ከዓ ስፔሲፊካሊ ኣሻዓ ዝበሃል ኣብ ዝነበረ ግዜ ዝተራየ እዩ ድሕሪ ምቁፅጣር ስልጣን 4 ኪሎ እውን ከባቢነት እቲ ቀንዲ ነቐርሳ ሕማም ሕወሓት ምዃኑ ዝፍለጥ እዩ ሕዚ እውን ኣብዚ ናይ ሕዚ እዋን እውን ብፍላይ ድሕሪ ውዕሊ ፕሪቶርያ ከምኡ እዩ ናይ ሕወሓት ከባቢነት ዝንፀባረቕ ስፔሲፊካሊ ዊዝን ዛት ፓርቲ ኣብ ነቐፌታን ዓርሰ ነቐፌታን እዩ ነቐፌታን ዓርሰ ነቐፌታን ዝበሃል ናይ ፅልሙትን ናይ ድንቁርናን ናይ ገምጋም ባህል ኣለዎ ውድብ ሕወሓት ኣብኡ ብዕሉ እዩ ዝንፀባረቕ ዘረባ እዚ ኣባላት ሕወሓት ዝኾኑ ካድረታት ላዕለዎት መሪሕነት ብፍላይ ከዓ ስትራቴጂክ መሪሕነት ይርድኦም እዩ እንታይ ይብል ከም ዘለኹ ማለት እዩ ዝሓውና እዚ ኣይተ ብርሃን ሓድሽ ዝበሃል ኣክሱም ዩኒቨርሲቲ ዘምህር ቆልዓ ኣረጋይ እውን ብርሃነ እውን ናበለ 10 ግዜ ይደጋግሞ ኣሎ ኣነ ኣብ ሜይንስትሪም ሚድያ ወፅኤ ንዝኾነ ይኹን ሰብ ሽሙ ፀዊዐ ዘፀለም ኩሉ ኩነታት የለን ንዝኾነ ይኹን ሰብ ብተደጋጋሚ እውን ተዛሪበ ነዲኡ ንሃይለ ዝፀረፍ ኩሉ ዝፀሓፍ ኩሉ ፔጅ እውን የለን ገለ እውን የለን ዝኾነ በዓል ናይ ICT በዓል ሞያ ይኹን ናይ ሕጊ በዓል ሞያ ይኹን ናይ ኢንሳ ይኹን ናይ ዝኾነ ናይ ቴሌኮሙኒኬሽን ኤክስፐርት ናተይ ሞባይል መፂው ክምርምር ይኽእል እዩ እዚ እውን ከም ዝበልኩ ብተደጋጋሚ ዝኾነ ይኹን ሰብ ዝፈልጦ ሓቂ እዩ ሓደ ከላይ ኣረጋይ ኣባል ፅምዶ ይኮነን ጥራሕ ዘይኮነስ እንታይ ነፅምዶ እውን ትፅንሲ ሓሳብ ኣይፈልጦን 12 ፅምዶ ክመርሕ ከለኹ እውን ኣብ ሓንቲ ሲንግል ኢቨንት ኢቭን ኣይተሳተፈን ፓርቲሲፔሽን የብሉን ሶ ኣሎዶ የለን ኣበየ ናይ ፅምዶ ኢኻ ስኻ ተሳቲፍካ ኢሉ ዝሓቶ ሰብ ስለዘየለ ንሃይለ ብዝጥዕም መልክዕ ኣብ ናይ ሃይለ ሚድያ ቀሪቡ ብዝዛረቦ ሒዙ ይኸይድ ኣሎ ሰብ እዚ ኣይተ ብርሃነ ሓድሽ ዲ ግዛዕ ካሊእ ድማ ብጣዕሚ ዘበሳጭወካ ሰብ እዚ ብኸባቢነት ዝተጠቃዕ ምዃኑ ዘርእየካ ማለት እዩ ክልቲኦም ሰባት ይብል እሞ ብፍላይ ብርሃነ ምስ ብልፅግና ዝተሓሓዘ ነገር ከም ዘለዎ ብዙሓት ምልክታት ንርኢና ይብል ምስ ጄኖሳይደር ብልፅግና ዝተሓሓዘ ነገር ከም ዘለዎ ንርኢና ይብል እንታይ እቲ ኤቪደንስኻ ክብሎ ነይርዎ ብስራት ከበደ ኣይበሎን ኤቪደንስኻ እንታይ እዩ ምስ ብልፅግና ዝተኣሳሰር ነገር ከም ዘለዎ ብርሃነሲ እንታይ እቲ ኤቪደንስኻ ኢሉስ ክሓቶ ነይርዎ ክብሎ ይደለየን ዳዊት ከበደ
ማነው ሶሪ ብስራት ከበደ ልምታይ ከም ዘይብለ ይርዳን ብጣዕሚ ብዝሕዝን መልክዑ ማለት እዩ ከባቢነት ርእስምታት ትግራይ ህዝቢ ትግራይ ወዲ ሓድ ፋሚሊ እዩ እንደርታ ዓድዋ ሽረ ዓጋመ ገለ ምናምን ዝበሃል ብሙሎም ደቂ ሓንቲ ሰበይትን ደቂ ሓደ ሰብኣይን ኮይኖም እናተዋዝሑ ዝመፁ እዮም እቶም ዞባታት እውን እቶም ከባቢታት እውን ናይ ከባቢ ሽም እምበር ናይ ሰባት ሽም ኣይኮነን ሕዚ ኣብ ሕወሓት ዝረአ ዘሎ ግን ጠቕሊልካ ንወዲ ከባቢኻ ምኹሓሓል ካብ ተሓታታይነት ንኽወፅእ ማዕለያ ዘይብሎም ሓገዛት ምግባር ዳይሬክሽን ምግባር ምምካር ሕዚ ላብነት ኣደጋ ይወፅእ ኢሎም ማዕልተ ኣነ ምስ ሕወሓት ንሕወሓት ወኪለ ተዛሪበ ይወፅእን ኢሎም ማዕልቲ ፕሮባብሊ ሰብ እዚ መኺርዎ ከምኡ በል ተዘይኮይኑ ከጥዕካ እዩ ሕጊ ገለገለ ኢሉ ማለት እዩ ብጣዕሚ ዝሕዝን ማለት ኣነ 100% ርግፀኛ እየ ካብ ኣረጋይ ዝነኣሰ ዘይኮነስ ካብ ኣረጋይ ዝሐሸ ትግራዋይነት ኣለና ኣነ 100% ርግፀኛ እየ ካብ ኣረጋይ ዝነኣሰ ዘይኮነስ ካብ ኣረጋይ ዝሐሸ ትግራዋይነት ኣለኒ እዩ ተኸባቢ ዞባ እናቆፀርካ ዝግበር ሓገዝ ምኽርታት ገለ ትኽክል ኣይመፅን ካብ ድማ ዝውልቀ ሰብ እዚ ኣይተ ብርሃነ ሓድሽ ዝበሃል ብዛዕባ ናተይ ኮንትሪቢሽን ገለገለ እንታይ ኣፍልጦ ኣሎ እዚ ማለት is ኣረጋይ my level by the way ኣረጋይስ ናተይ level ድዩ on the contribution of Tigray peoples on the issue of activism ኣረጋይ ናተይ level ድዩ እዞም ክልተ ኣሕዋትና መንቃሕቲ ማሕበረሰብ ክብል ከሎ is ኣረጋይ really an activist ማለት ናይ ዩኒቨርሲቲ መምህርቲ ኮይንካ ኣይተ ብርሃነ ሓድሽ ኣረጋይ activist ድዩ ኣረጋይ ወይስ አንታይ activism እዩ ኣብ ትግራይ ድሕሪ ኣረጋይ ዝፍጠር ድንቁርና ኣሎ ኢልካ ተሓስብ ዶ ተኣምን ዶ ማለት ሓደ ግዜ መስሕልናኻ ምምጓት ጽቡቕ እዩ ብሬን ፐርፌክት ጀጅ እዩ ባይ ዘ ወይ ማለት ስኻ ናይ ዩኒቨርሲቲ መምህርቲ ኮይንካ ማለት እዩ ናይ ሃየር ኢንስቲትዩሽን ናይ ሃየር ኤዱኬሽናል ኢንስቲትዩሽን ድሕር ዳ መምህር ኮይንካ ኣረጋይ አክቲቪስት እዩ ሪሊ እስኻ ንኣይ ምስ ብልጽግና ኣታሒስካ እምትጥርጥር ንኣረጋይ ከመይ ኻ ክትጥርጥሮ ዘይከኣልካ ንኣብነት ኣብ ዓሰብ ከይደ ክመውት እየ ክብል ከሎ ጥራሕ ዘይኮነስ ኢሳያስ ናተይ ሮል ሞዴል እዩ ኢንፋክት ኢሳያስ ናተይ ሞር ሮዴል እዩ ዝበለ ግን ክብል ከሎ ጥራሕ ዘይኮነስ ኣነ ቲዲኤፍ እየ ኣረጋይ ኦኬ ቲዲኤፍ ተኮይኑ ነፃሪዮ ኢና ደሓን ባት ሌስ ኣረጋይ እውን ቲዲኤፍ እዩ ቲዲኤፍ ምስ ቲዲኤፍ ከዓ ብፆት እዮም ተጋሩ እዮም ሶ ኣረጋይ ንኣይ ሕሊፉ ንኣወል ይፀርፈሎ ንወዲ ኣባይ ይፀርፈሎ ንኤርትራውያን ይፀርፈሎ ኢሉ ኣሕሊፉ ክበኒ ከሎ ከመይ ኢኻ ስኻ ጀጅ ጌርካዮ ኣይተ ብርሃን ሓድሽ ወይ ከዓ ሌክቸረር ኣክሱም ዩኒቨርሲቲ ዲያ ተኸባቢነት እያ ጥቅዓትካ ማለት ልምታይ ኣትሊስት ቱ ዘ ሚኒመም ኤክስተንት ማለት እዩ ፌርነስ ልምታይ ጎዲልካ እንታይ መሲልኩም ኣብዚ ብጣዕሚ ዘሕዘነንስ ሓደ ዓብዪ ነባር ተጋዳላይ ልብሎ ሰብ ኣሎ ኮሎኔል እዩ ብጣዕሚ ዘኽብሮ ኮሎኔል ማለት እዩ መፅሓፍ ፀሓፈ እዩ ሕዚ ዝፀሓፈለይ መልእኽቲ ኣብዚ ናይ ሎሚ ቅነ ኣጀንዳ ብጣዕሚ እየ ደንጊፀ ኣይ ዋዝ ሾክድ ሪሊ ኢሉ እውን ዝመለስኩሉ ብድምፅን ብፅሑፍን ኣሎ ብጣዕሚ መሕፈሪ እዩ በቃ ግግም ኢሉ ኣብ ከባቢነት ጥሒሉ ሽምጡ ተጠሊዑ ክመላለሰኒ ተዓዚበ እዮ ነባር ተጋዳላይ እኮ እዩ ኮሎኔል እዩ ከቢድ መስዋዕትነት ዝኸፈለ ኣብ ሕልፍ 17 ዓመት ብረታዊ ቃልስን ኣብዚ ናይ ሕዘን ቃል በቃል እንታይ ኢልንስ እስኻ ንኣረጋይንስ ዓቕምታት ህዝቢ ትግራይ ኢኹም ብፍላይ ከዓ ይብል ሃይለስ ብሉፅን ምሁርን ትግራዋይ ኮይኑ ናይ ብሉፅ ሚድያታት ዝወነነ ኢለ ይልወስድና ልምታይ ለይ ተረጋግዕዎ ኢሉ ሰብልኒ ይሲ ከምዚ ዓይነት ሕማም ዝተፀናወቶም ብዕድመ ብፆታ ብገለ ብስታተስ ዝፈላለዩ ግን ኣብ ከባቢነት ዝጠሓሉ ደቂ ሓደ ከባቢ ሰባት ኣለዉ ብጣዕሚ ኢኻ ትሓፍር ነውሪ እዩ ከምዚ ይግበርን ቶታሊ ሮንግ ናብ ብስራት ክመፅእ ከለኹ እውን ብስራት ቫይብራንት ዝኾነ ጋዜጠኛ እዩ and he's skilled highly professional እዩ ኢቲክስ እዩ ናይ ህዝቢ ትግራይ ሞራል ኖርም ካልቸር እዞም ቫልዩ ዝበሃል ብሙሉእ መኽቢሩ ዝኸይድ ሰብ እዩ ባት እንታይ ጌጋር የሉ
حدا إن فاكت أو ددويت مديال تمحلالفة أو ددويت مديال تمحلالفة نجار كواير أخوان جن إليو عند حرزر إخايو خمي غير كا بروجرام تسرح مجمرة خطر لك مونيتور تجور لك مجمرة السو مثل أخا لا ميديا ختم صل لك السو تاير أخا سؤال كابجم مثل ميديا قاشا أي عدمن تزير إخايو دما انت أيو تواهيل انت أي تفتير زول نجار أبدا دويش متيان انت أيو إسخاخ انت أخايل كايلكا لتبع الجودة ويلا أرجعي ويلا هيلا ويلا يخت عدمنا نيركا بسرات هذا رواية سخاون بوس سايد زمخة تقيمك زيوم خستخا خولي زلهم كاو بسرات انت أيلكا بلتقنا $5,000 لخفلهم لعشوهم سوات اللويلكا صوت إيشو ناتي ونسلا زخوانا برهانا ناود شابا خيدي يتواهلون أجندا تغيرو سلازنورا بيت صحفة حوحات بعلو زدالو فيك أجندا مالتيو $5,000 بلتقنا لخفلوس برهانا يو ليفل مسج اللوي اندايركتلي تسوين بزي خردو سو زراروانا خنتنقا غيزر لنا تخكلا يكونن أس إكزامبل يلكاون حانتو سيزرلاند تنبر سويتي $600 ديا قال لي أخاتلو تخون تخليها ويلي أخاتلو عينة نجر تزارك أس إكزامبل يخايلكا لي خايبل كان جد أس إكزامبل ختو ليفل كان بقى $600 لي أخات لي تخينا $600 لي أخاتلو ختو للكا تزي كوينو أس إكزامبل يلكا ختزارو يفل كان because هايلن أرجعين دياسبورا تجري البرهانس بزح دولارات اللي أخلو لبل أجندة سيت غيرهم ينفلتهم بعض المقبار مالتي أرجع يكون قال بقال أنت سويت 300 شح قرشش البرهان اللي أخذته لي لا the same thing you تعيشمتو ناتكا بريفيونغون بسرات أزي تخكله يكون هنيو €600 اللي أخذت لي سويت تاليا جستورشيتي أخطر إن زلكا تالي أخذت لي أي أس إكزامبل يتلكون 5 عن إكزامبل أي سرحن تخكله يكون مستعجل لخناتات زي كنا نقدر نتاي محلالف زيوم كرم يزلهم تخكل أيكونن كوابينت ستوب خجبر له تجري ناي كل خوابي تجارو تجريا ناي حد ناي حنت سبب ورد خوابو ناي كونت تجري بسرون مالتيو عاشو خوينهم يوم تمزز خوري ناو شوا ناو خالي زخدو زلهم بر وطيرهم وعدهم يوم خقالو سنيرهم أنصار تصبيب ጉጅለ ንሕወሓት ከዓዝ ተቆጻጸረ ማለት እዩ ጸቢብ ጉጅለ እዩ ዘሎ ባይዘው ኣብ ሕወሓት ትውድብ ናይ ህዝቢ ክኸውን ተኮይኑ ካብዞም ጸበብቲ ጉጅለ እዚኦም መንጭቕካ መንጢልካ እናጊፍካ ናብ ህዝቢ ክምለስ ምስራሕ ኣገዳስን እዋናውን እዩ ኣብ ኣዲስ ኣበባ ኮሪ ዝኸደ ናብ ዓፋር ዝኸደ ናብ ደገ ዝኸደ ኩሉ ተኣኪቡ ተመሊሱ ክቃለስ ኣለዎ ኣንጻር ጸቢብ ጉጅለ እዚ ማለት እዩ ጸቢብ ጉጅለ እዚ ካብዚ ውድብ እዚ ኣናጊፍካ ውድብ ሕወሓት ላብ ህዝቢ ትግራይ እንድሕር ደኣ ለይትምልስ ኮይንካ شوልካ ስዕረትካ ኣሜንልካ መቕባል ማለት እዩ ሶ ክትቃለስ ኮይንካ ኩልኻ ትግራይ ስምረት ልተዋልካ ባንዳ ዝተዋልካ ብሄራዊ ጉጅለ ጥልመት ልተዋልካ ከዳም ዝተዋልካ ኩልኻ ተኣኪብካ ናብ ዓድኻ ትመጸለካ ኣብዚ መጽኻ ባይታ ዓድኻ ዓደቦኻ ኮይንካ ክትቃለሰለካ ንጸቢብ ጉጅለ እዚ ማለት እዩ ንትውድቡን ክትድሕነለካ ተዋሃዝ ዝበሃል ናይ ዚኦም ናይ ዞመሩ ኣይ 5 ሰባት እዚኦም ኣይኮነን ብስሩ ናይ መላእ ህዝቢ ትግራይ ናይ ህዝቢ ዞባ ደቡብ እዩ ናይ ህዝቢ ዞባ ደቡባ ምብራቅ እዩ ናይ ህዝቢ ዞባ መቐለ እዩ ናይ ህዝቢ ምብራቅ እዩ ናይ ህዝቢ ማእኸል እዩ ናይ ህዝቢ ሰሜናዊ ምዕራብ እዩ ናይ ህዝቢ ዞባ ምዕራብ እዩ ሹልካ ኮሪኻስ ካብ ዓደቦካ ሃዲምካ ትኸይድ ትናትካ ውድብ ትናይ ወለድኻ ውድብ ልዞም 45 ጸበብቲ ሰባት እዚኦም ገዲፍካዮ ትኸይድ حزون أديس أبابا زلخا عفار زلخا دقة زلخا أوروبا قال من قطتا ناو عدخا تملس زخونا حيلي أبلع لي خايتوكس يقتلك لو تختمت تخوينك مسواتنا تقبل لك مسواتنا اللي خفلك لو طلمت سو جزاو محدار تقرايك أطناخر هزب تقراي بزي ودابة خيترف بزي منقست خيترف جزاو محدارك أطناخر تودب تاريخا ودب حوحات زبال كابزوم 4 ساعات زيوم منطيلكا لاب هزب ملسو كادر تأكيو تأكلنيا مرحنت ناي تودب يمرت كم جاء تقال الزلكا كميلا حوحات
ካብ መለስ ናብ ኣረጋይነት ትወርድ ሕወሓት ስለምንታይ እያ ካብ መለስ ናብ ኣረጋይነት ትወርድ ብስሩኻ ኣብ ትግራይ ድሕሪ ኣረጋይ ደንቆሮ ዝፍጠር ዶ ይመስለኩም ኣብ ትግራይ ከም መለስ ንቑሕ ሰብ ምፍጣር ንኽእል ኢና It's so simple by the way so simple ከም ኣረጋይ ዓይነት ደንቆሮ መሃይም ግን ምፍጣር ኣይከኣልን ኣብ ትግራይ ብጣዕሚ ፀጋሚ እዩ እቲ ናይ መጨረሻ ደንቆሮ ኣረጋይ ኣረጋይ ኣክቲቪስት ኮይኑ ናይ ሕወሓት ክመፅእ ከሎ ጌታቸው ረዳ ኣዝዩ ራሕሪሕኻ ናብ ኣዲስ ኣበባ ትኸይድ ተለኻ ኣብዚ ሰማይና መሬት ተገላቢጡ ዘሎ ኢስሮም ቶታሊ በቃ ዋላ መስዋዕትነት ትኸፍል ነይርካ ካብ ትግራይ ትኸይድ ኣይነበርካይ ረዳ ሓለፎም ከምኡ ሃፍቲ ኸዶስ ከምኡ ኣብ ሓራ መሬት ግዛዓየ ትብሉ ሰባት እውን ከምኡ ዓደ ቦኻዶ ገዲፍካ ይኽየድ እዩ ስለዚ ኩልኻ ብፀቢብ ጉጅለ እዚ ተማሪርካ ዓድኻ ለቂቕካ لخدك كل حال مهورية تبل عتقية تبل جلاية تبل نوع عدك تملس رسول لخنا سمور لخنا طرنف لخنا هزباو زخنا نتودم حوحاتون زملس كارسي جمر يزولك أنا هذا رواش بخاينة لا تراسنك لا تبساج أخذ خيط خوينك نزي سجمع عدبوها نحوالو أهجيرك مخادي خون أنا ميديا تجري بليز بي راشنال both sidesم أيتتقمو ندوما دوما كتول لكم نتعدا تعدا نسلم كتول لكم أرجع ود عدوا سلزخنا أنتمتو برهانة ولا جايو جزع سللتو هلا ناي برهانة نتصهنا نأرجع ون أكافيل كاس خلتيهم مسخون وا تلا طفاء ولوا تاي مالتي قوابنت وا بسرو فرانكلي وانت تزاربنا كو تعدوا كو قبل أرجع لا يتقربني ندحر بدم خوينا بجينيتيك تخوينا عدوا قبل أرجع لا يتقربني سلازي ميدياتات تنقا لكم يو بسرو التق وادد قالسي لسمر قالسي نايلو تقالسي انفايتابل يو اب تግራይ አገዳሲ እዩ ልዕሊ ኩሉ ከዓ ህዝቢ ትግራይ ብዘይ ውዳበ ከይተርፍ ብዘይ ናይ ፖለቲካ ውዳበ ከይተርፍ ግዚያዊ ምሕዳር ክጠናኸር ኣለዎ ውልቀ ሰብ ወይ ጀነራል ታደሰ ወረደ ይደገፍ ይኮንኩ ዘለኹ ግዚያዊ ምሕዳር ትግራይ ክጠናኸር ኣለዎ ዓሻታት ይትኩን ተጋሩ ግዚያዊ ምሕዳር ትግራይ ተጠናኺሩ ማለት ግዚያዊ ምሕዳር ኩሉ ዓይነት ራእያ ለሎም ሰባት ስለዘመሓድር ኣብ ትግራይ ኮይንካ ናይ ምቅላስ መሰልካ ውሑስዩ ማለት እዩ ትትርጉም ስለዚ ብዙና ክንከዶ ኤንዌስ ኣብ ቀጻሊ ክንራኸብና thank you so much